መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ እንታይ ከርእየኩም ይደሊ፣ እዚኣ ቅድሚ ሕጂ ሓቲትኩምኒ ነርኩም፣ እንታይ ክንገብር ንኽእል ኦንላይን ብቐሊሉ ናይ ሻሂና ገንዘብ ክነእቱ ንኽእል። እዚኣ ከርእየኩም ይደሊ። ስለምንታይ ከዓኒ ቅድሚ ሕጂ ኣምፅያ ነይረ እንዴ ዝተመሳሰለት፣ ግን ብላክ ፍራይደይ ከዓኒ ዓርቢ ስለ ዝኾነ ብዙሕ ያ ኣንግቦድ ኦፈር ስለ ዘሎ፣ ኣብኡ ከዓ ስፔሻል ኦፈር ስለ ዝገብሩ በዚኣ ኣፕሊኬሽን እዚኣ ክነግረኩም ይደሊ። ኣብ ታሕቲ ሊንክ ሓድገልኩም እየ። እዚኣ ኣፕሊኬሽን ያ ኣብ ዝተፈላለየ ሃገር እያ ትሰርሕ። 100 ክሳብ 200 ዶላር እንድሕር ክትእቱ ደሊኻ፣ ንኣብነት 10 ክሳብ 25 ደቂቕ ብኣኣ ዝኾነ ኣክቲቪቲ ክትገብር ትኽእል ኢኻ። ዝተፈላለየ ኣክቲቪቲ እዩ ዘሎ። እቲ ኣክቲቪቲ ከዓ እንታይ እዩ እንድሕር ኢልካ፣ ሰርቨይ፣ ሰርቨይ ማለት ከዓ ከምዚ ሕቶን መልስን ማለት እዩ። ወይ ድማ ቪድዮ ክትርኢ፣ ወይ ድማ ኣብቲ ዌብሳይት ናቶም ሪሰርች ትገብር። ንኣብነት ስራሕ እንድሕር ትደሊ ኣለኻ፣ ብናቶም ዌብሳይት ኣቲኻ ኣብ ጉግል ትደሊ ማለት እዩ። ሽዑ ፖይንት ትወሃብ። ፀወታ ትፃወት፣ ፍሪ ካርድስ ክትወሃብ ትኽእል ኢኻ፣ ወይ ፕሮሞ ኮድስ። ፕሮሞ ኮድ ማለት ከዓኒ ከምዚ ዝኾነ ቁፅሪ፣ ሽዑኡ ብኡ ከዓኒ ኣስቤዛ ክትገብር ትኽእል ማለት እዩ። ዲስካውንት ይህቡኻ። ዝተፈላለየ ቦኑስ ፕሮግራም ኣለዎም፣ ወይ ካሽባክ ኦፈርስ። ካሽባክ ኦፈርስ ማለት ከዓኒ በቲኣ ኣፕሊኬሽን ናትካ እንድሕር ገዚእኻ፣ ሽዑኡ ኣብ ገሊኡ ድኳናት፣ ፍሉጣት ድኳናት ኣብ ዝተፈላለየ ሃገር ዘሎ የጉድሉልካ ማለት እዩ ክትገዝእ ከለኻ። ዝተፈላለየ ሊንክ ኣብ ታሕቲ ክሓድገልኩም እየ እሞኒ፣ መታን ብዝያዳ ክትርእይዋ። በዚኣ ሊንክ እንድሕር ኣቲኹም ኣብ ታሕቲ ዝሓድገልኩም 10 ቅርሺ ከም ቦኑስ ይህቡኹም እዮም። እቱ ምስ በልኩም 10 ቅርሺ ነቲኣ ኣፕሊኬሽን ወይ ነቲኣ ሊንክ ምስ ከፈትኩማ፣ ምስ ተመዝገብኩም፣ ከም መቑሸሽ 10 ቅርሺ ክህቡኹም እዮም። ብኡ ክጅምሩ እዮም። ከምዚ ዝበልኩኹም ከዓኒ ዝያዳ ካብ 200 ከማን ክትእቱ ትኽእል ኢኻ እንድሕር ዝያዳ ግዜ ኣጥፊእኻሉ። ዝተፈላለየ ታስክ እዩ ዘሎ። ኣብኡ ቱ ዱ ሊስት ኣለኩም፣ እንታይ እንታይ ክትገብሩ ከም ትኽእሉ፣ ወይ መሓዙትካ እንድሕር ዓዲምካ ከማን ቦኑስ ይህቡኻ ማለት እዩ። ኣበይ ናይ ዓዲ እየን ዝሰርሓ እንድሕር ኢልና ከዓኒ ኣብ ኣሜሪካ፣ UK፣ ዓዲ እንግሊዝ ማለት እዩ፣ ኣየርላንድ፣ ኣውስትራልያ፣ ጀርመኒ፣ ህንዲ፣ ካናዳ። እዚአን ዓዲ፣ ኣብዚአን ዓዲ ትረኽቦ ኢኻ። ብውሕዱ ከዓኒ ልዕሊ 13 ክትከውን ኣለካ ማለት እዩ። መታን እቲ ክስታይ ኣብኡ ሬጅስተር ጌርካ ኩሉ ክትጥቀመሉ ከም ትኽእል፣ እቲ ፕሪምየም ክትወሃብ ማለት እዩ። እዚ ዝበልክዎም ፕሪምየም ይበሃል ኩሉ ሙሉ፣ ወይ ቦኑስ ብእንግሊዝ ማለት እዩ። እንድሕር ቅድሚ ሕጂ ዝሰራሕኽዎን ቪድዮ ከማን ፈትሽዎን እሞ ኣብኡ ከዓ ዝያዳ ገሊፀ ኣለኹ። ናይ ካልእ ዓዲ ኣምፅልና፣ ናይ ስዊስ ወይ ናይ ኔዘርላንድ ወይ ናይ ዝኾነ ሃገር ኣምፅልና ትብሉ እንድሕር ኮንኩም፣ ከምዚ ከዓኒ ዓድኹም ኣብኣ እንድሕር ዘየላ ኣብቲ ኮመንት ሕደጉለይ። እቲኣ ዝበዝሐት ዓዲ ዝረኸብኩ ኣብቲ ኮመንት እሳ ከምፃ ማለት እዩ። ብብዝሒ እንድሕር ሓንቲ ዓዲ መፅያ፣ በርከ ናይ ዝኾነ ዓዲ ነናቱ ኣፕሊኬሽን ኣሎ ከምዚ ዝተኣመሳሰለ። ኣብ ገሊኡ ከማን ኣለዋ ኣፕሊኬሽን ሓንቲ ሰርቨይ እንድሕር ጌርካ 20 ቅርሺ፣ 20 ዶላር ዝህቡኻ ወይ 20 ኦይሮ ከባቢ ዝህቡኻ፣ ይፈላለዩ ማለት እዩ። ፈትንዎ፣ እቲ ተመክሮ ናትኩም ከዓ ንገሩና። ሕጂ ንበሎ ኣብ ዓመት 500 ገለ እንድሕር እቲኻ ግን፣ ዝተፈላለየ ሃገር ዝተፈላለየ ሕጊ እዩ ዘለዎ። ኣብ ጀርመን ሕጂ ካልእ ቪድዮ ሰሪሐ ኣለኹ፣ እቲኣ ናይ ጀርመን ረኣይዋ። ልዕሊ 400 ገለን እንድሕር እቲኻ ኣብ ዓመት ሙሉእ ክተመዝግቦ ኣለካ፣ ሰራሕተኛ እንድሕር ኮንካ። ኩሉ ግዜ ናይ ሰራሕተኛ ክዛረብ ዘለኒ ብከምዚኢታት። ትሕቲ መንግስቲ እንድሕር ኣለኻ ኩሉ ግዜ እቲ ሕጊ ከም ካልእ እዩ። ኣብቲ ኣብ ቪድዮ ኩሉ ረኣይዎ። ሽቶያ ኣክሌሩን ከዓ ክትገብር ኣለካ። ኣብቲ ናትካ ሽቶያ ኣክሌሩን ልዕሊ 400 እንድሕር ኮይኑ ክትመዝግቦ ኣለካ። ትሕቲኡ እንድሕር ኮይኑ ግን፣ ያ፣ ክተመዝግቦ የብልካን ናይ ግድን ማለት እዩ። እንተ ኣመዝጊብካዮ ከማን እስኻስ ትሕቲኡ ኢኻ እቲኻ ኢሎም ኣይቆርፁልካን እዮም። ፀገም የለን። ብምንታይ ከም ዘእትኻዮ ከዓ ኣብኡ ትፅሕፈሎም። And also 5 ኦይሮ እንድሕር ኣለዎ ብፔይፓል እዮም ዝሰዱልካ። ካብ 5 ኦይሮ እንድሕር ኣኪብካ ናብ ፔይፓል ናትካ ክሰዱልካ ክእሉ እዮም። ፔይፓል የብለይን ትብል እንድሕር ኮንካ ከዓኒ፣ ንገረኒ፣ ሊንክ ክሰደልካ ክእል እየ። And ካልአይቲ ከዓ ክብለኩም ዝደሊ፣ እንድሕር ብጥረ ገንዘብ ዘይደለኻዮ እቲ ክስታይ ከማን ናብ ህያብ ወይ ናብ ካርታ ክትቅይሮ ትኽእል ኢኻ ኣብቲ ኣፕሊኬሽን ኮይንካ። እዚ ኩሉ ዘረዳእኩም ዘለኹ ግን ዝበለፀ ኣብ ውሽጢ ኣቲኹም ክትርእይዎ ኣለኩም። ኣብ ውሽጢ ኣቲኻ ክትፍትሾ ክትሪኦ እዚ ዝብሎ ዘለኹ ከዓ እንታይ እዩ፣ ቋንቋ ክትክእል ኣለካ ማለት እዩ። ቋንቋ ጭራሽ ጀርመን ወይ እንግሊዝ እንድሕር ዘይትኽእል ኮይንካ ክብድ ዝበለ እዩ። ወይ ንኻልእ ሰብ ኣርእየኒ ክትብሎ ኣለካ። እቲ ሓንሳብ እንድሕር ፈሊጥካዮ ከመይ ከም ትገብሮ እኳ ቀሊል እዩ፣ ግን እቲ ቋንቋ ከዓ ንዝተፈላለየ ነጥብታት ስለ ዝኾነ ክሕግዘካ ይኽእል እዩ። And ያ ጥቓሚ እንድሕር ረኺብኩም ከዓ ኣብ ታሕቲ ፀሓፉለይ ማለት እዩ። ተስፋ ይገብር ነቲ ሓደ ንገሊኹም ክሕግዝ ማለት እዩ። በርከ ብዙሕ ግዜ ከምዚ ኢታት ሕቶ ይመፃኒ እንድዩ፣ ግን ኣየናይ ደረጃ ኣለካ እንታይ ማለት ኣብ ኦንላይን ብዙሕ ነገር ክትገብሮ ኣብኡ ካብዚ ዝበዝሕ ኣሎ። እቲ ዝቐለለ እንድየ ኣርእየኩም ዘለኹ ሕጂ። ግን ክስታይ ኣየናይ ማለትስኒ እዚኦም ንዓይ ፎሎ ትብሉንስኒ እንታይ ዓይነት ያ ክእለት ኣለኩም፣ ንክንደይ ሰብ ኢልካ ኢኻ ሞ ሓደ ቪድዮ ትሰርሕ። ስለዚ በቲ ዝቐለለ ክጅምር እየ። እዚ ከዓ ክሪኦ እየ ከመይ ከም ትቕበልዎ፣ እንታይ ተመክሮ ከም ዝገበርኩም። እዚኣ ግን ብጠቕላላ ብዙሕ ሰብ ብልፅቲ ትበሃል እያ ክብሎ ይኽእል እየ። ኣብ ባዕልኹም ኣብ ጉግል ፈትሽዋ ኢኹም። ክሳብ ሕጂ ከባቢ 500 ሚልዮን ዶላር ናብ ሰብ ሂቦም ኣለዉ፣ መሊሶምሎም ኣለዉ ማለት እዩ። እቲ ሲስተም እዚ ከዓኒ እንታይ እዩ? እሳቶም ንባዕሎም ስኒ ኦፍ ኮርስ ይኸስብሉ እዮም። ስለምንታይ? እቲአን ካምፓኒ ምስኦም ከዓ ኮንትራት ይገብራ ኣለዋ። ያ ስለዚ እንካን ሃባን እዩ። ንዓኻ ከዓኒ መታን ምስኦም ክትሰርሕ መቑሽሽ ይህቡኻ ኣለዉ ማለት እዩ። ብሓፂሩ ተስፋ ይገብር ኩሉ ክጠቕመኩም። ዝኾነ ሕቶ ዘለኩም ኣብ ታሕቲ ሕደግዎ። ነንሕድኩም ከዓ እቲኦም ፅቡቅ ተመክሮ ወይ ዝኾነ ተመክሮ ዝገበርኩም ኣብ ታሕቲ ፀሓፉ እሞ ሽዑ ነንሕድኩም ከዓ ሓበሬታ ክትወሃቡ ትኽእሉ ኢኹም ማለት እዩ። እቲኣ ሊንክ ኣብ ታሕቲ ክሓድገልኩም እየ ከምዚ ዝበልክኹም። ዝኾነ ሊንክ ኣብ ቲክቶክ ትረኽብዎ ኣብ ላዕሊ ከዓኒ ሓንሳ ሓንሳ እንድሕር ናብ ቀጥታ ናብቲ ዌብሳይት ዘየብፅሓካ እንታይ ክትገብር ኣለካ በጃኻ? ኣብ ላዕሊ ሰለስተ ነጥቢ ኣለዋ። እቲአን ሰለስተ ነጥቢ ጠዊቕካ ብራውዘ ክፈተለይ፣ ሓድሽ ብራውዘ ክፈተለይ ኢልካ ኣብ ታሕቲ ፀጋም ብራውዘ ክኸፍተልካ ዶ ወይ ሊንክ ኮፒ ክትገብር ትደሊ ትብለካ ኣላ። ቅድም ኣብ ላዕሊ የማን ትጥውቕ፣ ድሕሪኡ ኣብ ታሕቲ ከዓ ዝኾነ ክውላዕ እዩ፣ ብራውዘ ክፈተለይ ኢልካ ከዓ ትጥውቕ ማለት እዩ። ሽዑ ናብቲ ናተይ ሊንክ የብፅሓካ። በርከ ገሊኡ ሊንክ ኣብ ቲክቶክ ዝገበርክዎ ኣብቲ ፕሮፋይል ናተይ ብሎክ ይገብርዎ ኣለዉ። እዚ ከዓኒ ያ ናይ ሴፍቲ ሪዝን ማለት እዩ። በርከ ኣይፈልጡን እዮም እንታይ ዓይነት ሊንክ ከም ዝኾነ። ስለዚ ቀጥታ ናብቲ ዌብሳይት ኣየተሓላልፉኻን ኣለዉ ማለት እዩ። ኦኬ፣ ክጠቕመኩም ተስፋ ይገብር። ሰሰናይቱም ነልኩም። እቲኦም ፔይፓል ትደልዩ ከዓኒ ከምዚ ዝበልኩኹም ብፌስቡክ ኢኹም ትፅሕፉለይ። ሽዑ ብቐሊሉ ኣነ ከዓኒ ሊንክ ክሰደልኩም ይኽእል እየ። ሜይቢ ናይ ፔይፓል ከዓ ምናልባት ካልእ መደብ ከምፅእ እየ፣ ግን ክንሪኦ ኢና ድሓን። ከከም እንድሕር ከምኡታት ሕቶ ኣሎ ማለት እዩ። ብፌስቡክ ዝፀሓፍኩምለይ እንድሕር ኣለኹም ማለት እዩ። ሽዑ ቪድዮ ክሰርሕ እየ ማለት እዩ። Thank you. Bye.